ሰላም ከመይ ተምሲ ክብራ ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ሃገራዊ ፍጻመታት እንቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ረቡዕ 6 መስከረም ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቕድም። ሽወደን ንመጥቃዕቲ ሳይበር ተቓላዒት ስለ ዝኾነት ኣብ መንግስታዊ ጽላት ዘለዎ ሃጋፍ ክኢላዊ ዓቕሚ ንምምላእ ኣብ መንጎ መንግስታውን ወልቃውን ተዋሳእቲ ዝያዳ ምትሕባር ከም ዝደሊ ክኢላታት ምግላጾም፣ ኣብ ትካላት ኣውሮጳዊ ሕብረት ክሰርሑ ዝደልዩ ሽወደናውያን እናወሓዱ ምምጾም፣ ሽወደን ኣብ ትካላት ሕብረት ኣውሮጳ ዘለዋ ውክልናኻ ኣዝዩ ትሑት ምዃኑ ንባዕሉ ኣሸቓሊ እዩ ክትብል ሚኒስተር ጉዳያት ሕብረት ኣውሮጳ የሲካ ሮስቫል ምግላጻ፣ ፈረንሳ ሃገራት ዓለም ነዳድን ከሰልን ዝገድፋሉ ናይ መወዳእታ ግዜ ክቐመጣ ዝብል ሓሳብ ክደፍኣሉ ምዃና፣ ከምኡውን ሕማም ጻዕዳ ዘለዎም ሶማልያን ብእምንን ዝኣጉል እንቋቑሑን መጥቃዕቲ ይወርዶም ከም ዘሎ ቢቢሲ ምቅልዓን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና ንዓደምና ሕጂ ብቐጥታ ናብ ዝርዝረቱ። ሽወደን ንመጥቃዕቲ ሳይበር ተቓላዒት ስለ ዝኾነት ኣብ መንግስታዊ ጽላት ዘለዎ ሃጋፍ ክኢላዊ ዓቕሚ ንምምላእ ኣብ መንጎ መንግስታውን ውልቃውን ተዋሳእቲ ዝያዳ ምትሕባር ከም ዘድሊ ኣብ ኤጀንሲ ሲቪላዊ ሓደጋታት ሽወደን ሓላፊ ክፍሊ ድሕነት ሳይበር ከምኡውን ውሑስ መራኸቢታት ኦክ ሆልምግረን ዝርከቦም ክኢላታት ገሊጾም። ሆልምግረን ሰበስልጣን ሽወደን ብዓቕሞም ዝተኣምንሉ ኩነታት ኣይኮኑን ዘለዉ፣ ምክንያቱ እቲ ዘድሊ መዋዕ ዓቕሚ ኣየጥረይን ይብል። ሰመዚ መንግስቲ ነዞም ብዶታት ብፍጥነትን ቆራጽነትን ንምግጣም ተመረፅቲ ኣይኮኑን ይብል ሆልምግረን። ሓደ ካብቶም ብሳይበር መጥቃዕቲ ዝወረዶም ትካላት ኣብ ሰሜን ሽወደን ዝርከብ ትካል ስጋ እዩ። ኣብቲ ዓሚ ዝተኻየደ መጥቃዕቲ ሳይበር መላእ ስርዓተ ኮምፒተር ትካል ከም ዝዓነወ እንተኾነ ግና ፖሊስ እዚ እዩ ዝበሃል ሓገዝ ዘይምግባሮም ከም ዘገረሙ ወናኒ እቲ ትካል ማትያስ ይገልጽ። ፖሊስ ምስቲ ሽግር ዝዳረግ ምድላው ዘለዎም ኣይመስሉን ይብል። ድሕነትን ማሕበር ኢንዱስትሪ ምክልኻል ሽወደንን ዝሓሸ ምትሕጋዝ ክገብሩ ኣብ ጉዳይ መጥቃዕቲ ሳይበር ኣብ መንግስቲ ንጹር ኣንፈት ክህሉ ከም ዝደልዩ ገሊጾም ኣለዉ። ሓላፍቲ ማሕበር ሪካርድ ኦሜ ኣብ መንጎ ብሕታውን ህዝባውን ጽላታት ዝሓሸ ምትሕጋዝ ንኽህሉ ብሓባር ክንሰርሕ ከድልየና እዩ። ብሓፈሻ ሽወደን ሃገራዊ ስትራቴጂን ውጥን ትግባርን የድልያሎ ይብል። ርግጺኡ ኣብ ገለ ኣካላት መንግስትን ብሕታውያን ኩባንያታትን ገለ ምትሕጋዛት ኣለዉ። እንተኾነ ግና ቴክኖሎጂን ዓለማዊ ኩነታትን ካብዚ ምትሕባር ብዝለዓለ ፍጥነት ይዓቢ ብምህላው እቲ ዘሎ እኹል ኣይኮነን ክብል ኣተሓሳሲቡሎ። ኣብ ትካላት ኣውሮጳዊ ሕብረት ክሰርሑ ዝደልዩ ሽወደናውያን እናወሓዱ ምምጾም፣ ሽወደን ኣብ ትካላት ሕብረት ኣውሮጳ ዘለዋ ውክልናኻ ኣዝዩ ትሑት ምዃኑ ንባዕሉ ኣሸቓሊ እዩ ክትብል ሚኒስተር ጉዳያት ሕብረት ኣውሮጳ የሲካ ሮስቫል ገሊጻ። እታ ሚኒስተር ጽላት ዩኒቨርሲታት ሽወደን ተምሃሮ ኣብ ብራስለስ ንምስራሕ ዘለዎም ተገዳስነት ንኽዕብዩ ዝያዳ ክሰርሓ ጸዊዓ ኣላ። ኣብ ብራስለስ ኣብ ዘለዋ ትካላት ኣውሮጳዊ ሕብረት ምስራሕ ኣገዳስን ህጹጽን ምዃኑ ከረድኦም ይግባእ ኢላ። ኮሚሽን ሕብረት ኣውሮጳ ዝያዳ ሽወደናውያን ኣብ ውሽጢ ስርዓተ ሕብረት ኣውሮጳ ክሰርሑ ንምሕጋዝ ዝዓለመ ውጥን ስራሕ ሎሚ ንመንግስቲ ኣረኪቡሎ። ሓደ ካብዚ ድማ መእተዊ ምርመራት ትካል ዝቐለለ ምግባር እዩ። ዝኾነ ግና ዜጋታት ካልኦት ሃገራት ኣድልዎ ዝተገብረሎም ኮይኑ ከይስምዖም ምግባር ኣገዳሲ ምዃኑ ኣስሚራትሉ ኣላ። ኣሽሓት ሽወደናውያን ኣብ ዝተፈላለያ ትካላት ኣውሮጳዊ ሕብረት ከም ዝሰርሑ ዝፍለጥ ኮይኑ ፍርቂ ካብዚኣቶም ኣብ ኮሚሽን ኣውሮጳዊ ሕብረት ዝተቖፅሩ እዮም። ዝበዝሑ ካብዚኣቶም ኣብ 1995 ዝተቖፅሩ ኮይኖም ሕጂ ንጥሮታ ዝቐረቡ እዮም። እዚ ድማ ሽወደን ኣብቲ ሕብረት ዘለዋ ጽልዋ ከም ዝጎድል ዝገብር ብምዃኑ ኣተሓሳሳቢ እዩ። ብመሰረት ጸብጻብ ሬድዮ ሽወደን ጡረተኛታት ሽወደን ኣብ ዝመጽእ ዓመት ዝኸፍልዎ ግብሪ ምጉዳል ክግበረሉ እዩ ተባሂሉ። እቲ ካብ መንግስቲ ዝቐረበ እማመ ድሕሪ ሒደት ሳምንቲ ኣብቲ ዝቐርብ ባጀት እቱ ክኸውን እዩ። ብቅድሚ ትማል ሶኒ መንግስቲ ካብ እቶት ውልቀ ሰባት ዝግበር ቀረፅ ክቕንስ እውን ሓሳብ ኣቕሪቡሎ። ትምህርቶም ክቕጽሉ ዝደልዩ ዓበይቲ ሰባት ናይ ጽቤት ግዜ ንምሕፃር ሲኤስኤን ኣብ ባጀት ቀውዑ ተወሳኺ ምወላ ክረክብ እዩ። ልዕሊ 20,000 ሰባት ኣብዚ ቐውዒ ንኽመሃሩ ዝድገፍ ገንዘብ ክረኽቡ እንተኾይኖም ክሕበሩ ይጽበዩ ኣለዉ። ሚኒስተር ትምህርቲ ማትስ ፐርሾ ንሬድዮ ሽወደን ኣብ ዛባ ሓበሬታ እቲ መንግስታዊ ትካል ኣብ ዝቕጽሉ 2 ዓመታት ተወሳኺ 110 ሚልዮን ክሮና ክረክብ ምዃኑን እዚ ድማ ናይ መስርሕ ግዜ ንምቅልጣፍ ክውዕል ምዃኑን ሓቢሩ ኣሎ። ሚኒስተር መጓዓዝያ ፈረንሳ ለውጢ ክሊማ ንምምካት ኣብ ኣውሮጳ ንዝግበር በረራታት ነፈርቲ ዝተሓተ ዋጋ ከኽፍላ ጸዊዑ። ሚኒስተር ትራንስፖርት ክሌመንት ቢዮን ምስ ሰሙናዊ ጋዜጣ ሎብስ ኣብ ዝገበሮ ቃለ መሕትት ኣብ ዝቕጽሉ መዓልታት ከምዚ ዓይነት እማመ ናብ መዛንኡ ኣብ ሕብረት ኣውሮጳ ከም ዘቕርብ ገሊጹ ኣሎ። ኣብ ማእከል ስነ ህይወታዊ ምሰጋር ኣብ ዘለናሉ እዋን ብ10 ዩሮ ቲኬት ነፋሪት ምሻጥ ድሕሪ ሕጂ ዝከኣል ኣይኮነን ክብል ቢዮን ነታ መጽሔት ተዛሪቡ። እዚ ዋጋ ፕላኔትና ኣይኮነን ክብል ቢዮን ወሲኹ ገሊጹ ኣሎ። ትሑት ዋጋ ዘኽፍላ መንገዲ ኣየራት ኣብ ገለ መስመራት ኣዝዩ ትሑት ዋጋ ምግባረን ራያን ኤር ድማ እቲ ዝዓበየ መንገዲ ኣየር ናይቲ ዞባ ምዃኑ ተፈሊጡ።
ይኹን እምበር እዚ ትሑት ክፍሊት ሓደ ግዜ ወጻኢታት ዘይሽፍን ኣብ ልዕሊ ምዃኑ ጉዕዞ ኣየር ካብ ባቡር ብዝያዳ በካሊ ጋዝ ዘውፅእ በከልቲ ንጥፈታት ንዘይምትብባዕ ዝግበር ልዑል ቀረፅ ኣብ ወፍሪ ስነ ህይወታዊ ምስግጋር ክውዕል ዝፅውዕ ዝበለ ቢዮን መንግስትን ወፍሪ ባቡር ንምምዋል ካብ ፈረንሳ ዝብገሳ በረራታት ግብሪ ክውስኽ መደብ ከም ዘለዎ ገሊጹ ኣብ ልዕሊ ጽርግያታት ፈረንሳ ዘመሓድራ ኩባንያታትን ኣብ ትኬት መንገዲ ኣየርን ዝኽፈል ቀረፅ ኣብ መወዳእታ ወርሒ መስከረም ኣብ ዝግለጽ ባጀት 2024 ክርአ ተኽእሎ ኣሎ ተባሂሉ ኣሎ። ፈረንሳ ሃገራት ዓለም ነዳድን ከሰልን ዝገድፈሉ ናይ መወዳእታ ግዜ ከቕመጣ ዝብል ሓሳብ ክደፍኣሉ ምዃና ገሊጻ ክሊማዊ ለውጢ መልኪቱ ዝካየድ ልዝብ ሕቡራት ሃገራት በዚ ጸቕጢ ፈረንሳ ክጽሎ ትፅቢት ተገይሩሉ ኣሎ። እቲ ካብ ዝመጽእ 30 ሕዳር ጀሚሩ ንክልተ ሳምንታት ዝጸንሕ ዋዕላ ኮፕ 28 ነቲ ኣብ 2015 ዝተበጽሐ ስምምዕ ፓሪስ ንምትራር ዝዓለመ ኮይኑ ምውሳኽ ሙቐት ዓለም ልዕሊ እቲ ቅድሚ ኢንዱስትሪ ዝነበረ ደረጃ ብትሕቲ 2 ዲግሪ ሴልሲየስ እንተተኻኢሉ ድማ ብ1.5 ዲግሪ ሴልሲየስ ጥራይ ዝልዕል ክኸውን ንምግባር ዝዓለመ እዩ። እንተኾነ ግና ሃገራት ዓለም ብዛዕባ ምቁራፅ እዚ ንፕላኔትና በብዓመቱ ክትውዕል ዝገብር ዘሎ በካሊ ፀዓት ኣብ ስምምዕ ኣይበፅሓን ኣለዋ። ፕረዚደንት ፈረንሳ ኢማኑኤል ማክሮን ሃገሩ ኣብ ጉዳይ ምቁራፅ ነዳድን ከሰልን ብዛዕባ ናይ ግዜ ገደብ ምቕማጥ ናብ ኮፕ 28 ትርር ዝበለ ኣጀንዳ ሒዛ ክትመፅእ ምዃና ዝሓለፈ ሰሙን ምግላፁ ዝዝከር እዩ። ብተመሳሳሊ ሚኒስተር ምስግጋር ፀዓት ፈረንሳ ኣግነስ ፓኒየር ንጋዜጠኛታት ኣብ ዝሃበቶ መግለፂ እቲ ሃገር ናብቲ ዝርርብ ክሊማ ነዚ መርገፂ እዚ ብምጉስጓስ ነዳድን ምቁራፅ ናይ ግዜ ገደብ ክቕመጥ ዝብል ዕላማ ሒዛ ክትከይድ ምዃና ብቅድሚት ማልሶኒ ገሊፃ ቤት ጽሕፈታ ንኤኤፍቢ ኣብ ዝሃቦ ሓበሬታ እቲ ዕላማ ብዝተኻለ መጠን ንኩለን ኣውሮፓውያን ጎረባብትና ኣብ ጉዳይ ክሊማ ብፍላይ ድማ ኣብዚ ገደብ ግዜ ኣብ ስምምዕ ክበፅሓ ንምግባር ኢላ እንተኾነ ግና ስዑድ ዓረብን ቻይናን ሓዊሱ ወሰንቲ ኣፍሬትን ተጠቀምትን ነዳዲ ኣብ ክንዲ ካብ ኣሰር ህይወት ዝርከብ ነዳዲ ምጥቃም ምቁራፅ ፈነወ በካሊ ጋዝ ምጉዳል ኣብ ዝብል ኣተኩሮ ምግባር ከም ዘድሊ ገሊፀን ኣለዋ። ምስ ሃገራት ኖርዲክ በመውድዳር ፊንላንድ ዝተሓተ ቁጠባዊ ተስፋታት ከም ዘሎ ኣብ ቀረባ እዋን ዝወፀት ትንበያ ባንክ ዳንስክ ሓቢሩ። ውጅለ ፋይናንሳዊ ኖርዲክ ትማል ኣብ ዝሃቦ መግለፂ ስታትስቲክስ ፊንላንድ ዝውፅኦ መባእታዊ መረዳእታታት ዕብየት ብዝፃረር ሓፈሻዊ ውሽጣዊ ፍርያት ብ2.2 ሚታዊት ክጎደል ምዃኑ ትንበያኡ ሂቡ ኣሎ። ናህሪ ዋጋ ቁሑ ንዓቕሚ ሸመቲ ይፈታትኖ ኣሎ። ወሰኽ ወለድ ከዓ ንወፍር ስድራ ቤታትን ኩባንያታትን ዓጊትዎ ኣሎ። ንቁጠባ ዘለቐነት ሂቦ ዘሎ ዕዳጋ ሽቕለት ርጉእ ኮይኑ ምጽንሑ ጥራይ ክብል ዋና ስነ ቁጠባ ባንክ ዳንስክ ፓሲ ኢኮ ፓንኪ ገሊጹ ኣሎ። በአንጻሩ ካብ ዝሓለፈ ዓመታት ብዝተሓተ ፍጥነቱን እንተኾነ ደንማርክን ኖርዌይን ዕብየተን ክቕፅላ ምዃነን ይግመት። በአንጻሩ ቁጠባዊ ዕብየት ሽወደን ኣብ ዘለዎ ደው ክብል ትፅቢት ተገይሩ ኣሎ። በዚ ድማ ባንክ ዳንስኬ ኣብዚ ዓመት ናይ 6.5 ሚታዊት ዝመፅእ ዓመት ድማ ናይ 2.3 ሚታዊት ወሰኽ ዋጋታት ክህሉ ምዃኑ ግምቱ ቀሚጡ ኣሎ። ኣብ ቀረባ መፀ ዝህሉ ቁጠባዊ ራእይ ብዙሕ ዘተባብዕ ኣይኮነን። ሸመቲ ይጥንቀቑ ኣለዉ፣ ህንፃ ኣባይቲ ድማ ኣዝዩ ይንክሎ። እንተኾነ ግና ምጉዳል ዋጋታት ኣባይትን ወለድን ኣብ ዝመፅእ ዓመት ዓቕሚ ምዕዳግ ሸመቲ ክዕብዩ ዝብል ግምታት ኣሎ ይብል ኮኦፕ ኣመኪ። ኣብ 2023 ትሑት ሽቕለት ኣልቦነት ንሃገራዊ ቁጠባ ዓብዪ ፀጋ ኮይኑ ኣሎ። ብመሰረት ትንበያ መጠን ሽቕለት ኣልቦነት ኣብዚ ዓመት ካብ 4 ሚታዊት ናብ 7.2 ሚታዊት ክዓቢ ምዃኑ ኣብ 2024 ከዓ ብ2.2 ሚታዊት ብምጉዳል ናብ 7 ሚታዊት ክወርድ ምዃኑን ይሕብር። ስድራ ቤታት ፊንላንድ ብምኽንያት ዝርጉ ኩነታት ሽቕለት ኣብ እዋን ለበዳ ኮሮና ዘዋለልዎ ማልን ኣብዚ ከቢድ ዝቕባበ ዝተረኣየሉ ኩነታትን ደረጃ መነባብሮኦም ክዕቅቡ ኣኺልዎም ኣሎ። ይኹን እምበር ብርክት ዝበሉ ስድራ ቤታት ካብ ዘዋለልዎ ብዙሕ ክወስዱን ፋይናንሶም ዝሕልውሉ መንገድታት ክደልዩን ከም እተገደዱ ኮኦፕ ኣማኪ ኣዘኻኺሩ። ዘይካዚ ኣስታት 30 ሚታዊት ካብ ስድራ ቤታት ፊንላንድ ዘይተኸፍለ ልቓሕ ኣባይት ኣለዎም። ብመሰረት ጸብጻብ ሄልሲንክ ታይምስ ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝፅዕር ዓብ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት
ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣብ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ንዝያዳ ሓበሬታ ወይ ድማ ንሓገዝ ወይ ውን ሕቶታት ምዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና مسار ميني ميديا خم زلهم كبرات سمعتنا موداتام حمام تعدا زلهم سومالوين بمن نزام قولهم قاقوحون متقعتي خمزوردهم ببيسي قاليعا حمام تعدا زلو ود 25 عامت علمي بيل محمد سبات بلا عسب مخانه يمزامنو دقنا ختبل علنا يخيبلوني بس دما از يوم يمزفرهن يبل محمد كابتي اب ماكلاي زباهيران زركب ناي قطر عدو كاب زوصن دحر اب رئيس ختما مقادشو غزا زكاريو سب كركب ايكالن احواتهم بزخونتات بزحم دساقي ማሕበር ሰብና ጽርፍን ስቃይን ይወርደልና ኣሎ ብሰንኪ ጻዕዳ ቆርበትና ጸጉርና ናዒንትናን ብዙሕ ማህረምትን ላግፅን ይበጽሓና እዩ እዚ ድማ መቃድሾ ዝሓሸ ህይወት ክረክብ ኢላ ሓሲበ ነይረ ግን ተጋገየ ምዃኑ ይፈሊጥ ኣለኹ ይብል መሐመድ ገዛ ዘካርዮ ብዙሕ እኳ እንተደለየ ኣብ ኩሉ ተነፂጉ ኣብ መወዳእታ ግና ኣብ ኣውራጃ ሓማር ወይነ ንወርሒ $30 እናኸፈለ ኣብ ሓደ መኽዘን ክነብር ጸኒሑ ኣሎ መሐመድ ኣማስዮ ኣብ ሓደ ቤት ምግቢ ንመዓልቲ $4 ናይ ፅሬት ስራሕ ተቆፂሩ ተኾነ ግና ነዊሕ ኣይጸንሕን ولا كو حمام تعدا تلابع حمام تزيكونه عاماويل نابت بيت مقبي مساب قارصو كاب تسرح كم زبارر تغيرو سرح كدلي كاب حدا بيت مقبي ناب كال بيت مقبي بزح كل ليله زقوصر النسب غنا ايرخبكون يبل محمد اموداتا اب غداناتات كلمن وصي سبات كيحجزوني بموبايل وفايتات نخغبرو قصرو تليفوني زتصحفو كارد اب كساده ينطلطيله كلمن جميره يبل اب صومال كندي صعدا حمام زلوم سبات ينبرو اب زبل حتو نوصر حبريتا يلن تاجر نلعل 13 عامታት بقرጭትን ዘይምርጋን ተሃስያ ስለ ጸንሐት ዘተማመን ሓበሬታ ምእካብ አሸጋሪ ኣብ መጀመርታ ናይዚ ዓመት ኣብ መቃድሾ ሕማም ጻዕዳ ዘለዎን ኣስታት 80 ስድራ ቤታት ተኣኪበን ሶማልያውያን ኣልቢኖ ዝበሃል ማሕበር ኣቆይመን ነይረን እዚ ማሕበር ሕማም ጻዕዳ ዘለዎም ሰባት ብዛዕባ ጸገማቶም ኣብ ሕብረተሰብ ንቕሓት ንቕዓቢ ጸለመ ንምንካይ ክሕግዝ ተስፋ ነይሮም ዛጌት ኣብ ዲያስፖራ ካብ ዝነብሩ ሶማልያውያን ደቂ ኣንስትዮ 86 መረፅን ተላእኹለን ኣሎ ونمبر سبات قبل الحمام سعدا زلوهم صلي ازيو كبيد بمخانو تحمام زلوهم ህጻናት ሳሕቲ ጥራዮም ናይ ትምህርቲ ዕድል ዝረኽቡ ዘለዎም ደቀይ ካብ ቤት ትምህርቲ ኣውፅዮም ምክንያቱ መዓልታዊ ብእምኒ ይህረሙ ነይሮም ትብል ኣደ ክልተ ምስ ሕማም ጻዕዳ ዝነብሩ ዓሻ ገለ ባርኩም ራህ ሰማዕትና ሎም ዝበልናዮም ዜናታት በዝፈጺምና ኣለና ምሳና ብምጽናሕኩም እናመስገና በዝን ሰናበተኩም ሰላም